بسنك زنبرا تفتراوي ناي قربت حمام قوال سيطان اندا بوليهم أفتا حد زنبور سوازت وعوانيروم بتاهم عزيو أطنزاو دخونا هيبوتها تحلف نيرا نزي قتل سمزده هابو أدما أفتا اوانتي حد كوينات أفتا زنبرا تحاقر سلزنبرن أبو دوما درك إيقات سلزنبرن بسنك خيئو إزنا قرزي عقات إمنا نسخي زترقمكي قوال سيطاني خبم باليم نميكا ديفرنس نزي قتل سمزي هيبو ما بتعم عزيو أطنزاو دخونا هيت عنت جيزي أحلفا بفلاي دما أبو أنا أدي أن بهيوتهم دحر محلافهم عزي هيوت كبيدوا نيرو جن بخلنا كابزق عن زاز بموتع زحشن دبلت أن هيوت كتفتر زخالت بسفيحو عمنا لهم فيديو نريو كوني سلام طير ساعكم تخطات الفائدة اللايف مساهم زلخو كاله دحوكم نفسكم مسحل جزاء رسخم نوع بايت ما تنتر أهليكم دما قبلك عبوتا أخون دلكم سبسكرايب بمقبار بيتسبكنو ناب ناي ميكائيل ديفرنس قال سيد عن زت سيمت تاريخ قبلكم وبانو شحن شعاتميتن تسعة حموشين ينيرو أفتى جزيت لما ميكائيل ديفرنس نابزا عالم زي أستقل قالت له زتولدت له جزيو أجات أم خوينو أم عرباويت أفريقاويت حجر سيراليون دما أفتى جزيتي كاف شحن شعاتميتن تسعة حدن دجمرة كذا قلت شحن كل تنزقت على حد كوينات ويدما سيفيل ورافت عدتين يرو بسرز دما بتعمل زي حدا جنيا دخونا دركي أفتى خبابتي يجات أمينيرو ميكائيل ديفرنس هذا وانا زي سلسة ولدت دما نزي دركزي نزي كينات زي نسخي إخي حيس كلنا متيخي بمبال بسنك زنبرا نايك قربت حمام فيت لايقوري تباهلا يفردوان إذا قتل سمزدما هيبومان نيروم اتقتل سمزدما قوال سيد أنزبل قتل سميو نسا قولا ديم تقتلهم تخونت بتفتر ولا قاسو انت قن نسوم زأمنو وزنبرو إذا حمامي إذا حجس عدلو شقر يخون إذا حجس عدلو مكرا يخون بسنك خي إذا قينات إذا درك زمت إندابولو كلهم سباتيم دفن فنوان نيروم بجاكا زولدوا أبوان عدي أنتراي كن بتعمل أزيو زحزنيو دقرمكم لك كم مستولدت إذن قرز خاني مسقات أما أقات أما خوينو إتهم شعو سعاد نبور شفاتو أبوا أفكر معينها يقتلوا نسان عدي أندما يترفع أفتقي زيتي بتعمل أزيو هيوت عشا جيرواني نيرن خلتين كافت زقرمكم بتعمل أزيو أقنزاو دخونا نقر دما دمر عقو مقبي سلا زينبرن عدي نعا خيبرت نقوالا ميكائيل ديفرنس تراي سلا تهبا زينبرت بموت بالتميث بموت كابز عالم زيئة تفله مالتيو بتعم عزيو أقنزاو دخونا نقاريو ميكائيل ديفرنس بينا تترفلكم بينا مسترفة دما نابناي معبي زختامات توسدمو عفتناي معبي زختامات دما دقر باسر تسئن وكادا نمبر 27 ويدما قطري إسران شو عتن إلوميم دتقو عواني رومك أفتر أورفانيج ويدما أفتر نبورتو ناي معبي ناي زختامات كاب حدك ساب إسران شو عتن قطر دو وحبام نيرو حدا قطر انت رأخوينو تبقو دخونا كدان تبقو دخونا مقبي إدو وهابو تبقو دخونا منك بخابي هديرلو مبال إسران شو عتن زنبرت ميكائيل ديفرنس كاني اتزتحت كلهم دترفة إدو وحبانيرو بتعامي سبات فنفينو ما عزي كبي دخونا نهيت عنانات جيزي إيا تحلف نيرا ميكائيل ديفرنس أفتر أوانتي تسفاسي إناتلو عب زنبرت أنزات رياو زنبرلو تلميتو وزنبر هيوت دما أقات أمو خوينو حنت ورقت أفتر خبابس تركب أفتو ورقة تزرعيتا قوال دما ساعتناي بالي ويكا بالرينا يعني را سو اثناتا دستا اثناتا تسعسعو زلا نقار بتعم أزي دس لزبلا دما دخون التسفى أبلبا فتعرية قمت كمزي أس انت الزخوني لا دما تسفى تقبر ريخو فتعر بدخون من قدي دخون تسفى إدهبنا إذا نقار زي أدما من قد دخويناتا دقرمكم أفتو أوانتي والحالي دي حق زاد سباي نبرن نزا ورقة زي أمسهم تأتقن نتا ممهر سارة تبها الكيدا إذا نقر زي أرئيامو كم زي كخوني دلي تبلا إتا ممهر سارة دما إتا أنكو أفتو جيزيتي تحق زاد نبرت ممهرة نسان دا حق زيتا لتفر علي تمرتي اندها بتا دما أفتو أوانتي أفتو جيزيتي حار نقر يدقاتم لك كافتناي أورفاند نبرو وكأنا كافتناي زختامات معبيز نبرو كافت معجوتي كوزا أنكرلوها ممهر سارة دما أقات أمو خوينو شفاتي يرخبون ممهر سارة أفتر جيزيتي أنيسا أنيرا أتوم أبشع سعاد نبرو درخبون شفاتي دما أزب كبد خزولوس وددو يخون قوال بمبال دما ممهر سارة نخب دا بكارابو قوة أبو دما أكدم عيني موتت تعما زيدو قنزنو قري بزقنا يبكعن نزوم شفات زي أمكر أدت أنا حدا نيشتيك والعامس أمزنا بردما لك أتسوم دقبرو كدق ميلو ميكائيل ديفرنس أتخار حيزو أبكب داي وقع ميكائيل ديفرنس أمريت تستحلكم أزي كبيد نقاري
ፈጣሪ ትረፍ ኸብላ ግን ነዚ ዓለም ድኾነ ተካፍሎ ብርሃን ስለ ዝነበራ ግን ናፍቲ ኦርፋኔጅ ወይ ከዓ ናፍቲ መዕበይ ዘኽታማ ትምለስ እሞ ሂወታ ትተርፍ ኣብቲ እዋን እቲ ድማ ምስ ሓወየት ኣዝዩ ከቢድ ድኾነ ሂወት እንዳሕለፈት ትቕፅል ኣዝዩ ከቢድ ዝኾነ ብኣእምሮኻ ንኽትሓስቦ ኣቐንዛዊ ድኾነ ሂወት እዩ ኣብ ተስፋ ቆሪፃትሉ ተጎዲኣትሉ ዝነበረት እዋን ድማ ሓደ ተስፋ ትረክብ 5,000 ማይል ስርሒቑ ኣብ ኣሜሪካ ሓንቲ ኤሌን ዲፕሪንስ ዝተባሃለት ጸሓፊት ድማ ናፍቲ ከባበቲ ዘወር ትብለልኩም ኣጋጣሚ ብሰራሎን መፂኣነቲ ኩነታት ከተፅንዕ ኢላ ምስ መፀት ድማ ምሳውን ብመንገዳ ተጎዲኣ ስለ ዝነበረት ክልተ ደቃ ኣብቲ ሰዓት እቲ ብዘስፋሕፍሕ ዝነበረ ናይ HIV ኤድስ ሞይቶም ስለ ዝነበሩ ነታ ቆልዓቲኣ ወይ ድማ ናፍቲ ናይ ቆልዑት ምዕበይ ዝነበረ ናብኡ ትኸይድ እሞ ቆልዓ ሒዛ ክትከይድ ትሓስብ ነቶም ቆልዑት እቲኦም ክትሪኦም ከላ ንኩሎም ቀዳምነታት እንዳተዋሃቦም ሓንቲ ግን ቀዳምነት ዘይወሃባ ሚካኤላ ዲፍረንስ ወይ ከዓ ጓል ሰይጣን ኣብኡ ትነብረልኩም ምስ ረኣየታ ድማ ኣበይ እንታ ድኾነ ዓይነት ተስፋ ስለ ዝረኣየት ድኾነ ዓይነት ቃንዛውን ከም ደለዋ ስለ ዝተረድእ ድማ ነዛ ቆልዓ እዚኣ ኣነ ከዕብያ ኢላ ትወስዳ ሽዑ ድማ ታሪኻ ክቅየር ይጅምር ኣብ ኣሜሪካ ተኸደንኩም ሚካኤላ ዲፍረንስ ካብቲ ቃንዛ ተወፅያ እታ ድኾነ ሰዓት ዝረኣየታ ንእሽተይ ወረቐት ሒዛታ ዝነበረት ድማ ተርእያ እሞ ንኤሌን ብድሕሪ ኤሌን ድማ ክትምህራ ትጅምር ብዝግባእ ድማ ባሌ ሳዕስዒት ወይ ከዓ ባለሪና ንኽትከውን ትሓግዛ ብጣዕሚ ካብ ኣቐንዛዊ ድበሃል ሂወት ወፅያ ድማ ናብ ዝሓሸ ሂወት ሚካኤላ ዲፍረንስ ትኸደልኩም ኣይገደፋን ነይሩ እቲ ሕማም ኣብ ቆርበታ እዩ ነይሩ ግን እቲ ሕማም ናይ ቆርበታ ከይበድሃ እቲ ተሕልፎ ዝነበረት ቃንዛ እቲ ተሕልፎቶ ኩሉ መስገደላት ከይዓገታ ድማ ዝሓሸ ሂወት ክትፈጥረልኩም ትጅምር ብጣዕሚ ኣዝዩ ድገርም ታሪኽ እዩ እዚ ኩሉ ጭንቀት እዚ ኩሉ መከራ እዚ ኩሉ ሕሰን እዚ ኩሉ ሕማም ተሰኪማ ግን ከመይ ኢላ ናብዛ ዓይነት ሂወት ክትከይድ ክኢላ እንተደኣ ኢልና ኣሕዋት ኣብ ውሽጢ ኩላትና ድሰርሕ ብኣናን ምሳናን ኩሉ ግዜ እንዳሰርሕ ተስፋ ዘይቆርፅ ፈጣሪና ኣሎ እዩ ብዝተፈላለየ መንገዲ ድኾነ ተስፋ ድማ ፈጣሪ ይህበና እዩ እታ ንዓኣ ዝሃባ ተስፋ ድማ እታ ሽዑ ሰዓት ባለሪና ሳዕሳዓይ ክትከውን ዝደልየትላ እዋን ብወረቐት ገይሩ ክስንድወላ ስለ ድኽኣለ እዩ ሓደራ ኣሕዋት ምናልባት ኣብዚ ሕጂ ሰዓት ድኾነ ሽግር ድኾነ መከራ ድኾነ ሕሰም ድኾነ ብጣዕሚ ከቢድና እንብሎ ሂወት ክህሉ ይኽእል ክኸውን እዩ እዚ ቃንዛታት እዚ ግን ነታ ፅባሕ ንግሆ ትህሉ ብልስቲ ድኾነት ሰብ ወይ ከዓ ብሉስ ድኾነ ሰብ ድሰርሕ ደሎ ዳ እምበር በዞም ቃንዛታት እዚኦም በዞም ሕጂ ደጋፅሙና ደሎ ነገራት ክንፅዓድ የብልናን ተዝዓበየ እንመሃሮ ካብ ሚካኤላ ዲፍረንስ ድማ እዚ ነገር እዚ እዩ ደገርመኩም ሚካኤላ ዲፍረንስ ካብዚ ዓይነት እዚ ሂወት ብምውፃእ ክሳብታ ብሂወት ዝነበረትላ ዓሚ ኣጋጣሚ ካብዚ ዓለም እዚ ኣብሞት ተፈልያ ኣብ 2024 ክሳብታ ዝነበረትላ ሰፕተምበር 2024 ካብ ዓለም ተፈልያ ክሳብታ እዋን እቲኣ ግን ኩናት ዝተጎዱ ኣቆልዑት ንዕኦም እንዳሓገዘት ንዓለም ብርሃን እንዳኾነት እኳ ደኣ ኣጆኹም ክሓልፍ እዩ ካብ ከምዚ ዓይነት ሂወት ወፅእ ካብ ከምዚ ዓይነት ሂወት ኣነ እኳ ዝኸድኩ ንስኹም ትኽእሉ ኢኹም እንዳበለት ንኹሉ ሰብ ክትምህር እያ ሓሊፋቶ ነይራ ኣብዛ ሕጂ ሰዓት ምናልባት ንሕና ንሪኦ ዘለና ደቐንዝወና ደሸግረና ደሻቕለና ሲኢና እንብሎን ደጋጥመና ደጓንፈና እንደሎ ነገር ወላ እኳ እንተኾነ ሓደራ ኣሕዋት ብድሕሪ እዚ ሓድሽ ሂወት ከም ድመፅእ ፈጣሪ ዝሓሸ ሂወት ከም ድህበና እምነት እንተደኣ ሃሊና ካብ ከምዚ ዓይነት ቃንዛ ካብ ከምዚ ዓይነት ቁስሊ እውን ፈጣሪ ከድሕነናን ዝሓሸ ሂወት ክህበናን ንዓለም ብርሃን ክንከውንን ንኽእል ኢና ስለዚ ሓደራኹም ኣሕዋት እንታይ ዓይነት ሽግር እዩ ዘጋጥመና ደሎ መቸም ወላ እኳ ፅቡቕ ሕማቕ እንተደይበልኒ ትደጋጥመና ደሎ ሽግር ግን ኣሕዋት ሓደራ ንፅቡቕና ምዃኑ ንረዳእ ኢና ረእይዎ ኢኹሞ ሚካኤላ ዲፍረንስ እኮ ኣቦኣን ኣዲኣን ኣብ ቅድሚ ዓይናዮም ተቐቲሎ እታ እንኮ ተስፋ ዝገበረትላ መምህር ኣብ ቅድሚ ዓይና ኮይኣ እቶም ሸፋቱ በቲ ሕማቕ መንገዲ ቀቲሎማ ይገርም እዩ ንሓኣ እውን ተቆልዓቲ ንሞት ፈሪድዋ ነይሩ እዩ ኣለኸ ክብላ ፈጣሪ ንዓና ትምህርቲ ክገብራ ስለ ዝደለየ ግን ን29 ዓመታት ኣፅኒሕዋ እዩ ኣብዛ ምድሪ እዚኣ ስለዚ ሓደራ ኣሕዋት ዝኾነ ደጓንፈና ሽግር እንተደኣ ሃልዩ ዝኾነ ደጓንፈና መከራ እንተደኣ ሃልዩ ኣብዚ እዋን እዚ ሓደራ ኣይ ነፅዓድ ኢና ተስፋ እውን ኣይንቑረፅ ኢና ዝሓሸ ሂወት ፈጣሪ ከም ድህበና ኣብ ልብና እታ ንሕና ንደልዮ ዓይነት ሂወት እንዳሰኻዕና ንኣሽቱ ንብሎም ግን ደስታ ድህቡና ክበፅሖም ንብሎም ድኾኑ ተስፋታት ፈጣሪ ክህበና እንከሎ ሸለል ኢልና ኣይንረኣዮም ኢና ልክዕ ንሚካኤላ ዲፍረንስ ኣብቲ ዝነበረቶ እዋን ሰባት ጓል ሰይጣን ኢሎም ድፍንፍኑላ ዝነበሩ እዋን ንእሽተይ ወረቐት ስድድ ኣቢሉ እዚ ክንስኽ ድበላ ንዓና እውን ድኾነ ተስፋ ፈጣሪ የርእየና እዩ ስለዚ ሓደራኹም ኣሕዋት ኣይንፅዓድ ኢና ብዝግባእ እንተደኣ ናብቲ ፈጣሪ ደመለኻኽተና ነገራት ናብቲ ናትና ፓሽን ናብቲ ናትና ታለንት ወይቲ ንሕና ንፈትዎ ነገር ናብኡ ክንምለስ እንተደኣ ክኢልና ድማ ፅባሕ ንጎ ካብዚ ዘለና ሂወት ኣውፅኡ ዝሓሸ ሂወት ክህበና ዝኽእል ፈጣሪ ኣሎ ኣሕዋተይ
ብጣዕሚ ኣዝዩ ብዘሕዝን መንገዲ ኣጋጣሚ ኮይኑ ወላኳ ብዝግባእ ብኸመይ ከም ዝሞተ ተረይ ተፈለጠ ግን ዓሚ which is 2024 ብሞት ተፈለያ ሚካኤላ ዲፍረንስ ግን ኣይሞተትን እዩ ዝበሃል እቲ ምንታይሲ ንዓለም ብርሃን ዝኸውን ታሪኻ ንኹላትና ገዲፋትና ነይራ ገዲፋትና ኸይዳ which is ካብቲ ቃንዛ ተወፅያ ዝሓሸን ድበለፀን ህይወት ክፍጠር ከም ዝኽእል ንኹላትና ምሂራትና ስለዚ ሕዋት እዛ ንእሽተይ ሎሚ ዓንቲ ዝነገርኩኹም ናይ ሚካኤላ ዲፍረንስ ወይ ከዓ ናይ ጓል ሰይጣን ኢሎም ዝፅውዕዋ ዝነበሩ ንእሽተይ ታሪኽ ንዓና እውን ድኹነ ትምህርቲ ክትህበናን ኣብዚ ሕጂ ሰዓት ዘለና ቃንዛታት ድማ ናይ ፅባሕ ሓይልና ክንቅይሮ ከም ዝኾናን ድኾነ ትምህርቲ ድማ ከም ትህበናን ተስፋ ይገብር ኣሕዋተይ ብጣዕሚ ክሳብ ሕጂ ምሳይ ስለ ፅናሕኩም ብጣዕሚ ደመስክነኩም ክብረት ሃበለይ ኣሕዋት ንግዜኹም ካብ ልቢ እንዳመስከንኩ ድማ ናልባት ሳብስክራይብ ዘይገበርኩም ተራሃሊኹም ሳብስክራይብ ብምግባር ከዓኒ ቤተሰብ ኩኑ ኢኹም ካብዛ ቪድዮ እዚኣ ድማ ዝተማሃርኩምዎ ነገር ተራሃልዩ ኣብ ኮመንት ኣፍልጥና ኢኹም ካብ ሕልፍና ብምልቃቅ ዝሓሸ ዓይነት ህይወት ብኸመይ ከም ንፈጥር ድማ ኣብዛ እዚኣ ዘላ ቪድዮ ክትምልከቱ ትኽእሉ ኢኹም ኣብ ዝቐፅል ቪድዮ ክሳብ ንራኸብ ሰናይ ሰላም ንዓኹም